ክቡራትን ፍትዋትን ተኸታተልቲ ሽደን ሪኣክትስ፣ ዮው ሽደን ፋሚሊ፣ ከመይ ኣለኹም? ደሓና ዶ መጺኹም? ሽደን ፋሚሊ ኣይኮንኩን፣ ሓድሽ ሽም የውፅኤልኩም ዘለኹ። ድሕረ ደጊም ሽደን ኔሽን ኢኹም ትበሃሉ። ሓንቲ ዓዲ ኢና ክንሰርሕ ማለት እዩ። ዓለም ብዓለማ ሪኣክሽን ጥራሕ ትሰምዕ ኢና ክንገብራ። ከምኡ እዩ። ኦኬ። ዌል፣ እዚኣ ተሓቢአን ኣይጠንስኦ፣ ሰብ ኣኪበን ይወልድኦ ጥራሕ ኣይኮነን። ሕጂ ከይወለደት ተተለያ ሰብ ኣኪባ እዚኣ ማለት እዩ። ሪሊ ፈላፂ ልቢ። What are the meaning of this? ሲንግል ማሚ ኢሎማ። ናይ ምንታይ ሲንግል ማሚ? እስኪ። በዓለገ። ኦኬ፣ እሺ። ዋ፣ ወዲ ኣነስ ነዚኣ ክርኢ ዶ? በታ ዝነበርኩ ከይመውት ነበርኩ ኢሉ ከተማ እንተኾነ ማለት ነዚ ክትርኢ ዶ ትተርፍ ኢኻ ወዲ? ኣቲ ጓለይ እንታይ እዩ እሞ? እዚ ሲ ኣንጭዋ ዝወሓጠ ገብል መሲልክስ ደሓን ምንጎ ብሰላም እሞ ማርያም ተውፅኺ ደሓን ፀገም የብሉን። በቲ ባህልና ክንብለኪ እምበር እቲ ናይ ባህልና ስራሕስ ኣይትሰርሕን ዘለኺ። እንታይ ገበረኪ ንፋስ ተውቅዕ እዩ? እንታይ ገበረ ዝቆልዓ? እንታይ ገበረ ዝቆልዓ ንፋስ ተውቅዕ እዩ? ፊሽ ፊሽ ብሎ ኣሎ ብርእሱ። ወዲ ድዩ ጓል ኣይፍለጥን እየ። ኤኒዌይስ ገና ምስ ተወለደ ማለት እዩ። ክርስትና ዓዲ ምኒኽ ዝኾለየ ኣዳሚቐ። ቀጸልና። መንቀይና፣ ምንቅይነት ጥራሕ ዘለዎም ሰባት እንታይ ይገብሩ? ከምዚኣ ማለት እዩ። ከምዚኣ እዮም ዝገብሩኻ። ራዮ፣ ራዮ። ምቀኛ ሰዎች ምክንያት የላቸው። አዎ፣ ምንም ምክንያት የብሎም። ንርእዮ፣ እቲ ይነድቕ፣ እቲ ይነድቕ ኣሎ፣ ራዮ። ምቀኛ ሰዎች ሲጠሏችሁ ምክንያት ተገኝቶ መስሏችሁ ከሆነ ተሳስታችሁ። ጨኒቑ እኮ በቃ ሰብኣይ። ምቀኛ ሰዎች ምክንያት አያስፈልጋቸውም እናንተን ለመጥላት። እዚኣ ትክክለኛ ናይ ምንቀኛ ማለት እዩ። በቃ በባሌ በሁሌ ቁጭ ብሎ ጭቃ እየበጠበጡ ከመይ ይፈንቅልካ ፈጣሪ? ክኸፍእ። ራዮ፣ እቲ እኮ በቲ ኮይኑ ይነድቕ እዩ ዘሎ። የሚሮጡ ገመድ ይዘው የሚጎትቱ ሰዎች ካያችሁ እነሱ ማለት ናቸው። እነዚህ ሰዎች ሰፈር ውስጥም አሉ፣ እነዚህ ሰዎች ቢሮ ውስጥ አሉ፣ እነዚህ ሰዎች ትልቅ ስልጣን ላይ አሉ። እነዚህ ሰዎች የሌሉበት ቦታ የለም። ፈጣሪ ዓቕሚ ሃበኒ ከምዚኣ ገይረ ክፈልጦ። ክመጽእ ይኸውን ቴክኖሎጂ ከምዚ ኢሉ ዶ ሰብ ከይቕጽል ኢልኩም ኢኹም ፈጣሪ ነንባዕሉ ማለት እዩ። እንታይ ይሓስብ ከም ዘሎ ትፈልጠሉ ነገር ዳሕራይ ብድሕሪኡ ማለት እዩ። ዓይኒ ድፍን ኣቢሉ ትደፈን እንዲ ትደፈን። ዋይ ፈጣሪ መድሃኒ ዓለም ይድፈንካ። የሌሉበት የለም። ምቀኛ ሰዎች የሌሉበት ቦታ የለም። የለውን በቃ። የሰው ደስታ ያናዳቸዋል፣ የሰው ምቾት ያናዳቸዋል። ወስኮ። ትምህርቲ ምርባሕ ስርዓተ ጾታ። ስርዓተ ምርባሕ ተምህሩ ኣለኹም መምሃራን ግን ማለት ኣይትሪክ ጉርፉጣት ወይ ኣብኡ ወዳድእዎም፣ ወዳድእዎም ወይ ኣርእይዎም። እንታይ ነጊርናኩም? ኣነ ተሸማቂቀ እኮ። ዋ። ስሩ። ዓመዛ ጓለይ፣ ቅድሚ ዓመዛ ሓደ ወዲ፣ ሕዚ ለለ ዝወደይ ራብዓይ ክፍልስ፣ እሺ። ማሚዬ፣ እንታይ ገይረ ተራቢሕ እንድዒ? ጉርፉጥ፣ ኣነ መብራህቲ ጥፍየ እየ። ኣነ ዝፈልጦ ነገር የብለይ። ነጊርኪዮ እኮ መብራህቲ ኣጥፊኺ እንታይ ጌርኪ? ኣይተሰክፉና ና ግሊ ትምህርቲ ቤታት፣ ዋላ ና መንግስቲ ትምህርቲ ቤት ኣይፈልጥ ኣነ። ራብዓይ ክፍሊ ኣይተሰክፉና። ስርዓተ ምርባሕ ግዛዕ ማህፀን ገለ ኣይትል፣ ኣይትል። ባይ ዘ ወይ ሎሚ እቲ ግዜ እዮም ሪኦም መንግስቲ ማለት እዩ። እቲ ግዜ ሪኡ እቲ ዘሎ ወለዶ ትኩስ ወለዶ ስኢሉ በቃ ርቡፅ ህውኽ ስለ ዝኾነ ናብ ራብዓይ ክፍሊ ኣውሪድዎ። እምበር ራብዓይ ክፍሊ ንሕና እንታይ ተማሂርና መሲልኩም? ሓሙሽተ ዓይነታት ምግቢ ኣለዉ፣ ካርቦሃይድሬት፣ ፕሮቲን፣ ገለ ገለ በቃ ሲልካ ዝኾነ ዘፍጣጥ ኳሸርኮር ዝሓዘ ገለ ኢና ተማሂርና ነይርና። ግን ሕጂ እንታይ ገይሩ መንግስቲ? ናይቲ ትውልዲ ተረባጽ ርእይዎ፣ ንታሕቲ ኣውሪድዎ፣ ህውኽ ወለዶ እዩ። ኦኬ፣ እዚ ራብዓይ ክፍሊ ኢኻ ከተምህሮ ዘለካ ብዛዕባ STD ገለ። ወለሽ እስኪ ቀጽል። ኣይ፣ ኣይ፣ ኧረ ሓፊሩ ብስሩ፣ ኣይ። ብዛዕባ ናይ ፕሪምየር ሊግ ማንቸስተርን ኣርሰናል እሞ ይጽንሓልና። ኣብ ገዛ ገዛና ካብ ማንቸስተርን ኣርሰናል ዝኸፉ ተጻወትቲ ሒዝና ከም ዘለና ክትርእይዎ እዚ። እንታይ መዓት እግዚኣብሔር ወደይ። ኳርተር ፋይናል ኢሎሞ፣ ርብዒ ፍጻመ። እሺ፣ ኣብ ርብዒ ፍጻመ ፉል ታይም፣ ፉል ታይም፣ ጎይታይ መዓረይ። ዲሞክራቲክ ሪፓብሊክ ኦፍ ኮንጎ፣ እሺ፣ 9 ቨርሰስ 0 ኤሪትሪያ። እዚኦም ሕጂ ተጫወትቲ ኢና ኢሎምስ ይወስዱ ኣለዉ፣ እንታይ ዝበሃል? ካብ ሳዋ ዲኹም ወሲድኩም? እንታይ? ካብዚ ተጋዳላይ፣ ተጋዳላይ፣ ተጋዳላይ ጥራሕ ዲኹም ሒዝኩም ከይድኩም? ካሊእ መሲልዎም ከይዶም ከይኾኑ። ደስ ሓቢሮም ናብ ሓደ ጎል እዮም ዝፃወቱ ፀኒሖም። ናብ ሓደ ገፅ እዮም ዝፃወቱ ፀኒሖም። ከምኡ ክኾን ኣለዎ። 9 እንታይ እዩ እዚ? እንታይ እዩ እዚ? እዚ ፀወታ እዚ ሲ፣ I don't know፣ ኣብ ዝሓለፈ ሰሙን ኣብ ኣውስትራልያ ዝተፀወተ ፀወታ ይመስለኒ። እሺ። ኣብዚ ፀወታ ዝተፃወትኩም DRC ማለት ዲሞክራቲክ ሪፓብሊክ ኦፍ ኮንጎ 9 ብ0 ንኤርትራ ስዒራታ። ህልቂት እዩ፣ ህልቂት። 9 ብ0። I don't know ምስ ክንደይ ሰብ እዮም ተፃዊቶም ርግፀኛ ኣይኮንኩን። መን እዮም እቶም ኣብዚ ሰባት ዝተፃወቱ? ግን እዞም ሰባት እዚኦም ቶታሊ ክእገዱ ኣለዎም ካብ ኩዕሾ። ባስታ ሓደ ተፃዋታይ ተማቒሉ ጎል ማለት እዩ። ሃገር ወኪልካ ተፃዊትካስ 9 ብ0። ሕንከት እምበሪ። ሕንከት። ሓንቲ ከማን ኣይትእትውን። 9 ማለት እኮ ብኸሻሺ ጎል እኮ ኢኻ እንታ ካብ ተታሒዞም ዓዶም። ንነፍሲ ወከፍ ብሄራትና ሓንቲ እንታይ ማለት እዩ? ጎል ኣቐቢሎምኹም ኣለዉ ማለት እኮ። ሕጂ እዚ ጠቕላላ እንዲ ህልቂት ክበሃል ድከኣል። ትሽዓተ ብሄራት ሓንቲ ጎል ሒዝኩምልና መፂኹም ኣለኹም። የቐንየልና ናቱ። እዞም ሰባት እዚኦም ግን ትፈልጥዎም ሰባት እንድሕር ኣለኹም ኮይንኩም፣ ኣብዚ ናይ ኣፍኮን ናይ ኣውስትራልያ ዝነበረ እዩ ተዘይተጋግየ፣ ዝተሳተፉ ሰባት ትፈልጥዎም እንድሕር ኣለኹም ኮይንኩም ኣብ ቦታ ኮመንት ሜንሽን ግበርዎም እሞ ድሕሪ ሕጂ ክእገዱ ኣለዎም እዞም ሰባት እዚኦም። መለስ ኣውያት ደይብሉ እንታይ ኢኻ ትብሎ ክገብሩ ዳንታ ንዓና። ኣብርሽ ንድራር ኣፈራሪሕዎ፣ ናያ ድራር ኣፈራሪሕዎ። ክቐትለካ ኢሉኒ ኢለኩም። እሺ። ኣይከሰስክዎን፣ ዋይ ክሓምቕ ኣነስ። ቴሌፎን እኮ። ዋ፣ ክቐትለካ ኢለ ብቴሌፎን ደዊሉ። ኣቤት። መድራሻ ክሰደልካ። ፈልጦ እንደ ገዛኻ ኢሉኒ። እሺ። እሞ ድሕሪ ክንደይ ሰዓት ኢኻ ክትቀትለኒ? 20 ደቂቕ ኢሉኒ። ኣንታ ኣነስ ዓሻ እኮ ስቕ ኢለ ኣብቲ ገዛ ተጸብየዮ። ኣብቲ ገዛ ተጸብየዮ፣ እንታይ ሒዘ ተጸብየዮ ንኣይ ይምልከት፣ ግን ስቕ ኢለ ተጸብየዮ። እወ። ኣይመጸን። ኣይመጸን። 2 ዓመት ድዩ 3 ዓመት ኮይኑ ሕጂ ማለት እዩ። ኣይቀትለካን፣ በቃ ቻው። ምንም ኣይብለካን፣ ምንም ኣይብለካን። ኣንታ ኣነስ ዓሻ እየ። ሰብኣይ ኳሕ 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 ኣቢሎም ኢላ ሰበይቲ። ሓፍትኽን ተዓዛቢት እየ ሱቕ። ገዛ ክፍት ኣቢሎም ኣትዮም፣ ሓፍትኽን ተዓዛቢት እየ ሱቕ። እወ ተዓዛቢት እያ፣ ምንም ክትገብር ኣይትኽእልን። ደሓር እትው ኢሎም ሃሰስ ኢሎም ገለ ረኺቦም፣ ሓፍትኽን ተዓዛቢት እያ ሱቕ። ክምለአልካ ይትጸበ ኢኻ። ኤኒወይስ ማለት እዩ። ኣንታ ኣነስ ዓሻ እየ ኢለ እያ። ኣንታ ኣነስ ዓሻ እየ። እሺ፣ እንዳ ዝማም፣ ብርጌድ ንሓመዱ ንምንታይ ገዲፍካዮም? What is the reason behind? ማለት ብርጌድ ንሓመዱ ዝኣክል ውዳበሲ፣ ውዳበ ድንበሉ፣ ንምንታይ ገዲፍካዮም? ስነ ጥበባዊ። እዋ፣ ኣባል ደይኮንኩሲ፣ ብሓንቲ ኢደይ ከማን ኣይኮንኩን ኣነ ብርጌድ ንሓመዱ፣ ብክልተ ኢደይ። እሱ ኢልካ ክትዛረብ ከለኻ ፖለቲክስ ክርዳእካ ከሎ ማለት እዩ። ኣነ ብሓደ ኢደይ ኣይኮንኩን መንግስቲ፣ ብክልተ ኢደይ እየ። ዝቃለስ። ኣብ TDF እውን ከምኡ ብሓደ ኢደይ ኣይኮንኩን፣ ብክልተ ኢደይ እየ ዝቃለስ። በታ ዓቕመይ ማለት እዩ። ኣነ ወዲ ዳንታ ደጊሙ። ሕጂ፣ ኣብ ኣዲስ ኣበባ እንታይ ጎኒፉ መሲልኪ? ኣብኡ ድነበሩ ነይሮም መስለኒ። ግሎባል ባይቶ ገለ ዝበሃሉ ብመሪሕነት ገለ ናቶም መስርዕ ደለዎም፣ ናቶም ሕጊ ደለዎም ገለ መለ። ድሕሪኡ ዝትሪኦ ዘለኹ ናይ በዓል ኪሮስ፣ እቶም ሓደ፣ ግንባር ኢና ኢሎም መጺኦም ዘለዉ ከዓ መጺኡ። ነንሕድሕዶም ባእሲ በዚሑ። ግዜ ትህቦም። ኣቴሲ ተተዓረዩ። ኣነ ናይ ሓደ ዘይሓደ ከም ዝበልኩ ቲፎዞ ክወስድ ኣይደልን። ግን ኩሎም ተቓለስቲ እዮም እዚኦም። ኩሎም ተቓለስቲ እዮም። ንምንታይ? ጌና ጌና ንደሎስ ስርዓት ህግደፍ ምጽራፍ እኮ ቀሊል ኣይኮነን። ቀሊል ከም ዘይኮነ ፈልጥዎ እዮም። እሱ ከይገበርካስ ነንሕድሕድካ ኣብ ኣዲስ ኣበባ ኮንካ ክትበኣስ ኣነ ለክ ኣለኹ። ክመጹኒ እየ ዝጽበ ነይረ ንዓዲግራት። እምበርከ ቀረባ ኣብ ዛላምበሳ ጌርና ክንከዶ ምስ ብጾተይ። እሱ እዩ ናተይ። እሶም ግን እንደገና ወጼ ሓደ ክልተ መሰናኽል ጎኒፍካስ ኣብኡ ነንሕድሕድካ ከም ዝበኣሱ ከጓንፍ ከሎ ኣይጽሕፍ ኣይዛረብ። ስቕ ኢልና ርኢናዮም እዘን 6 ወርሒ ዓቕልና ምስ ወድኡና ኸዓ ገዲፍናዮም መጺና ኣለና። ኤርትራ ብሶማል ኣይኮነትን ደላ፣ ብኬንያ ኣይኮነትን ደላ፣ በዚኣ ደላ። ናብዚኦም ከዓ ክመፁ ብዚኣ ከዓ ክፀንሖም ኣነ ሕጂ። እወ፣ ኣብዚኣ ኣብ ምእንታን ክትቀርበለይ ኢለ እየ እምበር፣ ማለት 6 ወርሒ ተጸበዮም ከመሓይሹ ኣይከኣሉን። ኪሮስ ምስ መን እዩ ሽሙ ማለት እዩ? በቃ እዚኦም እዮም። ውሽጣዊ እንታይ እዩ ዝበሃል እዩ? ሹመት ብዝምልከት እዩ። ኣነ ምስ ኣተኹ ቀዳማይ ሚኒስተር ክኸውን ዝግብኦ መን እዩ ዝብል እዩ ንቐደም። እታ ሰብኣይን ሰበይትን ዝበልዋ ታሪኽ ኣብዚኣ እያ ኮፍ ትብል። ጤል ክገዝእ ኢልዋ ሰብኣይ ንሰበይቱ፣ ኣብ ምንታይ ክትኣስርዋ? ኣብ ድሕሪ መጥሓን። ትኣስርዋ ደኒኹምን ትኽልክልን ደለኽን፣ ሽዑ ክርእየኪ፣ ሽዑ እሞ ተምጽዋ ደኒኹምን ተባሂሎም ጋው ጋው ተባሂሎም ጋው ኣቢልዋ እቲ ሰብኣይ ሞይታ ኢሎማ። ከምዚኣ ኮይና ናይ ብርጌድ ንሓመዱ ዘረባ። ኣሜዚንግ፣ ኣሜዚንግ። እናሰሓቕና እናሰተና ኢሉ ነሽነሽ ሓቁ እዩ። ናይዛ ጋዜጠይና ሕቶ ግን እንታይ እዩ? እንታይ እዩ? እውይ እዩ ዘብለካ፣ እውይ፣ እውይ እዩ ዘብል በቃ። ልምዲ ሕማቕ እዩ። ኣመል ምስ መግነዝ ኣቤት ክኸፍእ። ረእይዎ እቲ ሕቶ ንሓደ ቲክቶከር ኣምፂኣቶ። እዚ ቲክቶከር፣ ዩቲዩበር ኣብ ከምኡ ዓይነት ጉዳይ ይነጥፍ እንሎሞ መስሓቕ እዩ ዝነጥፍ። እሺ። ቅድሚ ናብ ካልኦት ሕቶ ምኻድና፣ እሺ። ከም ሓደ መንእሰይ፣ ከም ሓደ ትግራዋይ፣ እስቲ ፖለቲካ ትግራይ ከመይ ትሪኦ? እወ፣ ከምዚ ዝበለ ደቦላ ሕቶ ክመፀካ ከሎ ማለት ፍጥጥ። እወ፣ ተጋላባቢጥና ምዃኑ ኣብዚ ኢኻ ትፈልጥ። ወዲ ቢተው ኮሜድያን ክትኮን ነይርካ ኢሎሞ ኣለዉ። እወ፣ ንወዲ ቢተው። ነዚ ኸዓ እንታይ ክኾን ነይርዎ ኢላቶ? ፖለቲከኛ። ሕጂ ኣብዚ ተባላሹ እንድዩ፣ እቲ መስመር ተባላሹ እዩ። ድሌት ዘዘየብሉ ሰብ በቃ በጋጣሚ ኣትዮ ኣሎ ማለት እዩ። እስከ፣ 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 እሺ። ፖለቲካ ትግራይ ከመይ ትሪኦ? ፖለቲካ። ፖለቲካ እዚ ሕዚ ዘለናሉ ትግራይ ንሱስ ከመይ ትሪኦ? እንደ ኣነ ስለ ፖለቲካ ብዙሕ እኳ እንትን ኣነ ምንም ንምሃብ የብለይን፣ በቃ ዝፈልጦ ተኣምር የብልክን። እንታይ ደንጊጹ እኮ ኢልዋስ። ማለት ካብ ፖለቲካ ውፅእ ለልተ ኣነ ኣብ ኢንተርቴንመንት ሰብ ምዝንጋዕ ስለ ዝሰርሕ። እሱማ ተረዲእኒ እንድዩ ስለ ረእይዋ፣ ተረዲእዋ እዩ ማለት ሕቶ ክትቅይሮ ኣለዋ ማለት ተረዲእዋ። ንሱማ ወሓቅኻ ኢኻ። ኢንተርቴንመንት ኢና ነዋግዕ፣ ግን ኣብ ትግራይ ኢኻ፣ ኣብ ትግራይ ኢና ዘለና። ትግራይ ዘላቶ ኩነታት ድማ ይፍለጥ እዩ። ማለት ረኺብና ዲና ስኢልና ብቻ ክንስሕቅ ክንዘናጋዕ ዲና? ስለ ዓድና እባ ንእሽተይ ነዋግዕ። ሕዚ ትግራይ እስቲ ከመይ ትሪኣ? ብዙሕ መንእሰይ ይስደድ። ንስኻ ትሰርሕ ኣለኻ ዩትዩብ፣ ብዙሕ ተኸታታሊ እኒኤካ፣ ብዙሕ ሰብ ድማ በቃ ስራሕ ስኢኑ፣ ብቲ ዘሎ ፖለቲካ ናብ ስደት ይኸይድ ኣሎ። ሓሳበይን ናብራይን ዝኾነ ኢንተርቪው እዩ ባይ ዘ ወይ። ንሳ ካሊእ ትሓትት፣ ንሱ ካሊእ ፕሮሰስ ዝገብር ኣሎ። ማን በቃ ኣብ ዳይለማ እኮ እትያቶ። ኣብ ምንታይ ዳይለማ? ወዲ መቐለ እኒኻ ይመስለኒ፣ ዓይነይ ዳ ማለት። What is he talking about? በቃ ሲሉ፣ who cares? ኲናት ሕዚ ድዩ ክለዓል፣ ጽባሕ ድዩ ሰብ ብጣዕሚ ተጨናኒቑ እዩ እኒኦ። እና እሱ እስቲ እዞም መራሕትና ድማ እዚ ግዜ በቃ ትሪኦም ኣለኻ ኣፈላላዮም ማለት እዩ። ካበይ ዝመፀ እዩ እዚ ኩሉ መንእሰይ እንዳተሰደደ፣ እዚ ኩሉ መንእሰይ ስራሕ ስኢኑስ? ይቅርታ፣ ኣነ ናይ ስለ ፖለቲካ ምንም ዝፈልጦ ነገር የለን። በቃ እዛ ትፈልጣ ንገረና እሞ ካብኡ ናብ ካሊእ። ምስ ሽግረይ ከምዚ ግበረና ጎይታይ ማዕረ። ኣነን ሽግረይን ከምዚ ዘይንረዳዳእ ግበረና፣ ዘይርደኒ ግበሮ። እዚ ቆልዓ እንታይ ገበረካ ሕጂ? በቃ just he is a TikToker. TikToker means an entertainer. What? ኣጀንዳ ንኸድ። ኧረ፣ ምንም ኣነ ማለት እንትን እዩ። ኣብ ሓደ ዓዲ እኮ ኢና። ከርደክ እዩ፣ ከርደክ። ሓደ ዓዲ እኮ ኢና ነይራ። ኣብ ኣርገጽ። ኣነ ካብ ፖለቲካ ነፃ እንድየ። እዎ። ምክንያቱ ምንም ኣነ ስለ ፖለቲካ ምንም እንትን ግንዛቤ እውን የብለይ። ኩላትና ነፃ ኢና። እዎ፣ ነፃ ኢና። ከም ትግራዋይስ ግን ናይ ትግራይ ነገር የተሓሳስበካ እዩ። ከርደክ ባ። እሺ። ንእሽተይ ዕድል ሃብኒ። እሺ፣ ጽባቕ። ማለት መናእሰያት ናብ ስደት ዝኸዱ ኣለዉ፣ ስራሕ ስእነት ኢሎም ገለ ስራሕ ስእነት ንምቕራፍ ኩላትና ትርእዩና ኣለኹ፣ እቲ ሕማቕ ትጸብቕ ዓድና ኮይና ኢና ንሰርሕ ኣለና። ስለ እቲ ለለዎ ፖለቲካ ግን ያው ንዞም ፖለቲከኛታት ክንገድፈሎም። ኣነስ ዩቲዩበይ ዝፅዕነሉ ኢንተርቴንመንት እዩ፣ ሰብ ምዝንናይ፣ ሰብ ምዝንጋዕ፣ ሰብ ቁም ነገር ንክጭብጥ ናብ ካሊእ ነገራት ተለይ ነብል ደስ ይብለኒ ኣነ። በቃ ኣነ ደስ ይብለኒ። ኣነ ፍትሕኒ ግደፍኒ በቃ ሽዑ እንተመፂኡ እውን ከም ገለ ገይረ፣ ካብዚን ካብዚን ኢሎም ካብ ዝነብሩ ሰባት እየ በቃ ከምኡ። እቲ ዘሎ እዚ ናይ መራሕቲ ምክፍፋል ካብ ምንታይ ዝመፀ እዩ? ኣነ ወዳእ እየ። ኣነ መራሕቲ ኣነ እንታ እዛ ቆልዓ ጥዒት እምበር ኣይኮነትን እዩ። ኣዚ ኣቲ ጓል፣ ኣቲ ጓል ግደፊ፣ ዓባይ ሰበይቲ እያ። ኣቲ ሰበይቲ ግደፊ። ኣረ፣ ናይ ራያ ከትገራ። ከትገራ። በስመ ኣብ። በቃ ፕራንክ ገይራቶ፣ ፕራንክ ይወልዮ። ሕጂ እኳ ሕሸኒ ኢለ ማለት እዩ። ኪሮስ ኣስፋ ያየሰው ሽመልስ ዝበሃል ኣሎ። ጻንሒት ገይሩ ነይሩ። ዝገበሮ ጻንሒት ዋጭ ዋጭ ኣቢልዎ ንብዙሓት ይብል ኣሎ። እንታይ እዩ ገይርዎም? ለምሳሌ አሰልጣኝ ነበርኩኝ እዛም። እሺ። 20 ዓመት ወታደር ነበርኩኝ። ሁሉም እንደዚህ ነው ማለት ነው። የሰለጠነ ነው፣ የተዋጋ ነው፣ ውጊያ የመራ ነው። እድሉን ብቻ ነበር ያጣነው። እድሉ ከተገኘ ኢሳያስ እንደማይቆይ በደንብ ነው የምናውቀው ማለት ነው። ሰራዊቱ ራሱ የኛ ነው፣ ከኛ ጋር ነው፣ እንግባባለን፣ እንታወቃለን፣ ወንድሞቻችን ናቸው፣ ቤተሰቦቻችን ናቸው። ስለዚህ የሚዋጋንም ኃይልም የለም። ለዚህ ነው በደንብ ተማምነን የምንናገረው ማለት ነው። እምበኣር ከም ዝሰማዕኩሞ እዩ። እሺ። ያየሸው ስመልስ ኣብ ዝሓተቶ ሕቶ ኪሮስ ኣስፍሃ ክምልስ ከሎ፣ ኣነ 20 ዓመት ሙሉእ ሰራዊት ኤርትራ ኣባል ነይረ እየ፣ ዓላማይ ድማ ነይረ እየ። ስለዚ ኣነን ንዓይን ዝኣመሰሉ ኣባላት ብርጌድ ንሓመዱ ኩላትና ድማ ወተሃደራት ኢና። ናብ መንግስቲ ኤርትራ ኲናት ከፊትና ኣብ ዝሓፀረ እዋን መንግስቲ ኤርትራ ካብ ስልጣኑ ክንኽኣልዮ ቀሊል እዩ ንዓና ኢሉ። መንግስቲ ኤርትራ ኣብዚ እዋን እዚ ንሕና እንተ ደኣ መፂናዮ ካብ ስልጣን ንምእላዩ ብጣዕሚ፣ ብጣዕሚ ዝቐለለ እዩ ዝኸውን። ስለዚ ፌደራል መንግስቲ ንዓና ዘዕጥቐና ተኾይኑ፣ ንዓና ድማ ቦታ ዝበና እንተ ደኣ ኮይኑ፣ ንሕና ኲናት ኣብ ዝኸፈትናሉ እዋን ሰራዊት ኤርትራ ንሕና ምዃንና እንተ ደኣ ፈሊጡሲ ኣብ ጎንና እዩ ዝስለፍ። ንስልጣን ኢሳያስ እውን ንኸባርሮ፣ ኢሳያስ ካብ ስልጣን ንኸባርርሲ ምሳና እዩ ዝስለፍ፣ ምሳና ኮይኑ እዩ ዝዋጋእ ክብል ጸኒሑ። እዚኣ እዩ ክብል ጸኒሑ። ትርጉም ብኢሪ 360 ትራንስሌትድ። እሺ፣ ፕሮስ ሰራዊት ትግራይ ኢዶም ይሃቡ ድዩ ዝብል ዘሎ? እንታይ እዩ ትሕቶ? ክፉእ የምጽእ ሓደጋ ኲናት ተተወሊዑ፣ እዚ ሓይሊ እዚ ኣብ ውሽጡ ተሰግሲጎም ዘለዉ ዓለቕቲ እንተዘየጥርይዎም በቃ እቲ ሰራዊት ኢዱ ይሃብ፣ በቃ ኢዱ ይሃብ እያ። እንታይ ደኣ፣ እንታይ ኣብ ውሽጥኻ ጸላእቲ ሰግሲግካ፣ ሽሩሩ እናበልካዮም፣ ኣይዞኹም፣ ከም ድላይኩም ተቃወሙ፣ ከም ድላይኩም እናተባሃሉ፣ ዋ፣ መስኡ ኢሉ እቲ ስታብሊሽመንት ኢዱ ይሃብ እያ። እንታይ ደኣ ኣጨነቐና ንሕና ደኣ? ንምንታይ ሰራውርና ክሳብ ዝግተር ንደክም? ደምና ክሳብ ዝፈልሕ ንምንታይ ንበሳጮ? እንታይ ፈሊጠ ኣነ? እንታይ ዘበሳጭወካ ከም ምህላው ዘይፈለጥኩ እምበር፣ ከም እኮ እዩ ልፍዓ ዝበሎስ ብሕልሙ ዳውላ ይሽከም ኢሎም ወለድና ማለት እዩ። ልፋዕ ኢልካ፣ ተመዘን ኢልካ እምበር ንስኻ ትብሎ ዘለኻ እንታይ ማለት እዩ? ከም ድሌትኩም ሓሳብኩም ትገልጹ እንድሕር ደኣ ኮይንኩም፣ ከም ድሌትኩም ትቃወሙ ተኮይንኩም እንተኢሉሲ፣ ኣብ ውሽጢ ኮይኖም ከይቃወሙ ይጻዕሩ። ንሰብ ወጻእ ኮይኑ ክቃወም ማለት እዩ። ንመን ይቃወሞም? ነቶም ኣብ ውሽጢ ኮይኖም ዝቃወሙ፣ ንባዕሉ ኣብ ወጻእ ኮይኑ ርእሲ ድንሽ ትርእይዎ ዘለኹም እዚ ማለት እዩ። ብልጭ ኣቢሉ ከዓ ላጺዋ ማለት እዩ። ናይዚ ኣመላልጣ ከዓ ፍሉይ እዩ። ኤኒወይስ፣ እዚኦም ክልቲኦም እንታይ እዮም ዝብሉ? እንታይ እዩ እቲ ወግዓቶም ገለ ተልኩሞም፣ ዓብላላይነት፣ ቶታሊታርያኒዝም ክሰፍሕ ኣለዎ። ኣብ ትግራይ ሓሳብ ክስማዕ የብሉን ብስሩ። ዋላ ናይ ጸጥታ ሓይሊ ይኹን ናይ ገለ ሓይሊ ሲ ንኩሉ እንዳኸደ እንዳኸደ ማለት ምስ ኩሉ ክበኣስ ክኽእል ኣለዎ። ቅርጥምጥምጥምጥም ኣቢሉ ዓዲ፣ ከምዚኣ ቀጥ ኣቢሉ ከም ሓንቲ መንገዲ ክመርሓ ኣለዎ። እዚ ማለት ሓሳብ፣ ኣፈላላይ የብሉን ኢሎም ይኣምኑ። ኩሉ ሰብ ባይ ዲዛይን ሰብ ብምዃኑ ጥራሕ ሓሳቡ ማዕረ እዩ ኢሎም እውን ይኣምኑ። የቐንየልና፣ ክብረት ይሃበልና። እምነትኩም ብጣዕሚ ጽቡቕ እዩ። በዚ ቀጽልሉ። ንመን ኢልኩም ትቃለሱ ምዃንኩም ገለ ኣይርድአኩም ገለ ኣሎ። ብደንቢ ፍለጥ ኢኻ። እንታይ ደኣና ልብና፣ ኣንጀትና ክሳብ ንቆስል፣ ኣታ ግደፍ እባ፣ ተቓጸልና፣ ዋይ ሓረርኩ ገለ ገለ ሲሉ በቃ። ከምዘን ናይ ኣዴታትና ቀደም። በዚ ቆልዓ እዚ እኮ ተኸኽኩ ገለ ዝብላ ነበራ። ኤኒወይስ፣ በቃ ጽቡቕ እዩ። ናይ ሎማዓንቲ ሪኣክሽን ቅልል ዝበለ እዩ። ኢዚ ፒዚ። ሶ፣ ንስኻትኩም እንታይ ኢኹም ትገብሩ ማለት ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ምግባር ኢኹም ትገብሩለይ ማለት እዩ። እንድሕር ደኣ ርእይቶታት ኣለኩም ኮይኑ ከዓ ሃናጺ ዘበለ ርእይቶታት ስለ ጽሕፉለይ ኩልኹም ብጣዕሚ ገይረ እየ ዘመስግነኩም። መርየም ኑር ሕሴን የቐንየለይ። ኲናት የለን። እቲ ሸሚቶሞ ዘለዉ ብረታት ከየወድእዎ ክቐስኑ ግረሙ ዘይፈልጥ እሞ ድሮን ዘይፈልጥዎ ሒዞምስ ነስነስ ከየብልዎ ይግበሮኸ ይግበሮ እምበር እንታይ ደኣ ክንገብር ገለ ኢሉ ማለት እዩ። ኣዱ ሚድያ ዋው ቀጽለሉ ብሮ። ላይክ ላይክ ኣድነቕትን ፈተውትን ሽደን ሪኣክት ዝኾንኩም ጋሻ ዩቱበር እየ እሞ ደምሩኒ እባ ኣሕዋተይ ኢልኩም ኣሎ። ደምርዎ ኢኹም በቃ ላይክ ግበሩለይ ማለት እያ። እዛ ደምሩኒ ሳብስክራይብ ግበሩለይ ማለት እያ። ደምርዎ ትርሓስ ሕድሪ ሚካኤል። ዝገርም ሹም እዩ። ሓቅኻ ሳላ መለስ ሪፈረንደም ኤርትራ ብክብርን ዓጀባን ተኻይዱ ኤርትራ ናጽነታ ኣውጃ እግዚኣብሔር ንመለስ ምስቶም ቅዱሳኑ ይዕርፎ ኢላ ማለት እዩ። እዚኣ ኣመስጊናቶ ጥራሕ ዝተረፉ ግን ኣየመስግንዎ ነይሮም። ትሪ ሓፍተይ ማለት እዩ። ኤኒወይስ ንኩልኩም ክብረት ይሃበለይ ይቐንየለይ። ልዋም ቅነ ክኾነልኩም እየ ዝምነ። ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።